ምንም ቅርሽ ዝበሃል ዘይብሎም ቆርማዳት ደቂ ተባዕትዮ ሽም ቀዳማይ ሮቤል ካልኣይ ክንፈ ሳልሳይ ኣውዓሎም ራብዓይ ዘካርያስ ሓምሻይ ቅዱስ ዘምሳት እዚኣቶም ማለት እዩ ምንም ቅርሽ ዝበሃል ይብሎም ኔፓታት ቆራምድ እዮም ፀብሒ ምስራሕ ዘይኽእላ ደቂ ኣንስትዮ ቀዳመይቲ ሮዛ ካልአይቲ ዮርዳኖስ ራብዓይቲ ሚልዮን ሓምሸይቲ ስዊት ሻድሸይቲ ራህዋ እዚኣተን ማለት እዩ ፀብሒ ዝበሃል ብስሩ ኣይኽእላን ደቂ ዓበይቲ ሸር ጌርኩም ኣውፅሕለን ናይ በሊዕን ፅርግ ደቂ ኣንስትዮ ሽም ክነግረኩም ቀዳመይቲ መዓዛ ካልአይቲ ህሊና ሳልሰይቲ ልዋም ራብዓይቲ ቅሳነት ሓምሸይቲ ሜሪ እዚኣተን ማለት እዩ በሊዕን ፅርግ ደቂ ኣንስትዮ ደቂ ዓበይቲ ሸር ጌርኩም ኣውፅሕለን ናይ ዓለምና መንቀኛታት ደቂ ኣንስትዮ ሽመን ክዝርዝረልኩም እየ ቀዳመይቲ ሰላም ካልአይቲ ቅሳነት ሳልሰይቲ ኣኽበረት ራብዓይቲ ሮዛ ሓምሸይቲ ሜላት እዩ ሜላት ዘንሰባት እዚኣተን ማለት እዩ ብጣዕሚ እየን ሓሳዳት ብጣዕሚ እየን መንቀኛታት ደቂ ዓበይቲ ሸር ጌርኩም ኣውፅሕለን ሕጂ ቡና ምፍላሕ ዘይኽእላ ደቂ ኣንስትዮ ቀዳመይቲ ራሃኤል ካልአይቲ ልትሽ ሳልሰይቲ ሄለን ራብዓይቲ ሳምሪ ሓምሸይቲ ስላስ እዚኣተን ማለት እዩ በጭራሽ ቡና ይኽእላን ሸር ጌርኩም ኣውፅሕለን በሊዖም ዘይፀጉ ወዳት ቀዳማይ ሙልጌታ ካልኣይ ንጉሰ ሳልሳይ ኣፈወርቂ ራብዓይ አብርሃም ሓምሻይ እዮም ዘምሳት እዚኣቶም ማለት እዩ እንኳን እንደዚህ ሸመተ ዝሓረሰ ሆነ ይኽእሉ ምን ፋሚሊ ሸር ጌርኩም ኣውፅሕለን እንዳ ቡና ማለት እዩ 24 ሰዓት ኮፍ ዝብሉ ወዳት ቀዳማይ ጎይቶኦም ካልኣይ ያሬድ ሳልሳይ ገሬ ራብዓይ ሲራክ ሓምሻይ ተመስገን ብጣዕሚ ገያፃት ዓለምና ሰባት ማለት እዩ ቀዳመይቲ ደሊና ካልአይቲ ሄርመን ራብዓይ ኣድያም ዘምሳት እዚኣቶም ማለት እዩ ብጣዕሚ እዮም ገያፃት